ከም ናይ ዝሓለፈ እናተፃወትና እናተምሃርና ክንከይድ ኢና። ሰላምታይ ረሳዕኩን፣ ኣብ ዘለኹም ሰላምን ጥዕናን ይምነ። ኦኬ፣ ኣብ ዝሓለፈ ምናልባት ሓንቲ ንእሽተይ ሕቶ መፅያ ነይራ። ክሪሚ እንታይ ማለት እዩ ንዝብል፣ ክሪሚናል ሮማን ወይ ከዓ ክሪሚናል ፊልም ካብኡ ዝወፀ ኮይኑ፣ ከምዚ ንመፅሓፍ ናይ ከምዞም ናይ ሰረቕቲ ናይ ገለገለ ዝፀሓፍ መፅሓፍ ምሽ ኣሎ ወይ ከዓ ፊልም ከምኡ ዝስራሕ ክሪም ይበሃል ብሕፅሮተ ቃል ማለት እዩ። እዚ ሰላም ምክትታል ወይ ከምዚ ሮማን ሮማንቲክ ንብሎ መፅሓፍ ናይ ፍቅራዊ መፅሓፍ ተጠቂምና ንኣብነት ሮማንቲክ ወይ ከዓ ሮማን ንብሎ ምሽ፣ ልክዕ ከምኡ ከዓ ክሪም ይበሃል እሱ ማለት እዩ። ወይ ከዓ ናይ ውግእ ተኮይኑ ንኣብነት ክሪክ ይበሃል ማለት እዩ። መፅሓፍ ማለት እዩ። ዝተረፈ ሰላም ምክትታል ናይ ሎም መዓልቲ ክወስደኩም እየ። ኦኬ፣ Stefan isst das Fleisch, sie isst nur Gemüse ትብላ ዘላ። ስቴፈን ፍላሽ ከም ዘይበልዕ፣ እሱ ጌሙዘ ጥራሕ ከም ዝበልዕ እታ ሓሳባት። ፍላሽ ንኣርቲክል ናቱ ዳስ ትወስድ፣ ስለዚ ኣኮዘቲቭ ስለ ዝኾነ፣ እዚ ከዓኒ ኢስት ከዓ ኣኮዘቲቭ ስለ ዝኾነ ዳስ ካይን ንብል ማለት እዩ። ካይን። Das Mädchen schreibt eine Karte፣ ዳሽ ካርት ትብል ዘላ ከዓኒ እታ ካርት ኣርቲክል ናታ ዲ ትወስድ፣ ሽራይብት ከዓ ቨርበን ናቱ ቨርበን ሽራይበን እዩ። እንደገና መፅሓፍ ማለት እዩ። እዘን ኣኮዘቲቭ ስለ ዝኾነ ከዓ እሱ ኣይነ ትኾን ማለት እዩ። ኣይነ። እንድሪተ ፍራገ ከዓ unsere Kinder lieben das Hund ትብል ዘላ ከዓኒ ኣርቲክል ናይ ሁንድ ደር እያ ትወስድ፣ ድያ ማለት እዩ። ሊበን ከዓ ኣኮዘቲቭ እዩ። እቲ ኡንዝረ ዝብል ዘሎ ኪንደር ከዓ ንኣብነት ፕሉራል ስለ ዝኾነ እዩ ኡንዝረ ኢልና ዘለና። ሲንጉላር ነይሩ ተዝኸውን ከዓ ኪንድ ነይሩ ተኾን ከዓ ኡንዘር ጥራሕ ንበልና ነርና ማለት እዩ። ሊበን ከዓ ስለዚ ደን ትኾን ማለት እዩ። ስለ ዝኾነ እዩ ድማ ምናልባት ከምዚ ሊበን ኣኮዘቲቭ ስለ ዝኾነ ማለት እዩ። Ich liebe dich ትበሃል ማለት እዩ። Ich liebe dir ኣይበሃልን እዩ። ምክንያቱ ሊበን ዳቲቭ ኣይኮነን፣ እንታይ ደኣ ኣኮዘቲቭ እዩ። ስለ ዝኾነ ድማ Ich liebe dich ንብል ማለት እዩ። ኣብዚኣ ከዓ ሁንድ ደን ስለ ደን ንብል ማለት እዩ። ኦኬ፣ Es Bella versteht das Russisch ትብል ዘላ እዚኣ ከዓኒ እቲ ምናልባት ኣብ መንጎ እዚ ካይንን ኣብ መንጎ ኒሽትን ፍልልዩ እቲ ኒሽት ምስ ቨርበን እዩ ዝኸይድ፣ እዚ ካይን ከዓ ምስ ኖመን እዩ ዝኸይድ ማለት እዩ። ንኣብነት Ich habe keine Zeit ትብል። ሕጂ እቲ ሳይት ንባዕሉ ኖመን እዩ ማለት እዩ። Ich gehe nicht raus እንተ ኢልና ከዓ እቲ ቨርብ ገሄ ደድሕሪ ቨርብ ዝመፅእ ኣሎ ከዓ ደድሕሪ ቨርብ ዝመፅእ ከዓ ንሽ እዩ ዝመፅእ ማለት እዩ። ስለ ዝኾነ እዚኣ ሩሲሽ ከዓ ኖመን ስለ ዝኾነ ኩሉ ግዜ ብዓባይ ይፅሓፍ ካይን ከዓ ትኾን ማለት እዩ። ከምዘይትርዳእ ሲ ኣይትርዳእን እያ፣ እቲ ቋንቋ ናይተ ናይ ሩሲሽ ኣይትርዳእን እያ ማለት እዩ ንብል ኣለና። Ich suche das Hund ትብል ዘለኻ ህንድ ማለት ከዓ ኣርቲክል ናቱ ዳስ እዩ ትወስድ። ስለዚ ዙኹ ከዓ ኣኮዘቲቭ ስለ ዝኾነ ከዓኒ ኣኮዘቲቭ እንተኮይኑ ከዓ ኣብዚኣ ከዓ ዳስ ዘለኻ ማይን ንብል ማለት እዩ። ሕጂ ማይን ህንድ ማለት እዩ። ዙኹ ከዓ ዙኹን ከዓ ምድላይ ማለት እዩ። ኢሽ ማለት እዩ። Der Lehrer liest das Buch ትብል ዘለኻ ከዓኒ ከምቲ ዝበልናዮ ብዝሓለፈ ዝተምሃርናዮ ፀወታ ሌዘን ኣኮዘቲቭ እዩ። ቡኽ ድማ ኣርቲክል ናቱ ዳስ እዩ ትወስድ። ስለዚ ወላ ሓንቲ ዝቕየር የብሉን፣ ደን ኣይትብሎን ኢኻ። ምክንያቱ ኣብ ኣኮዘቲቭ ዝቕየር ብዘይካ እቲ ማስኪሊን ባህሪ ዘለዎ ካልእ ዝቕየር የለን። ስለዚ ዳስ ኢኻ ትብላ እዚኣ ከዓ das Buch ትብል ከዓ እዚኣ ማለት እዩ። Nächste Frage. Das Mädchen schreibt das Brief፣ ብሪፍ ትብል ዘላ ከዓኒ ብሪፍ ማለት ደብዳበ ማለት እዩ። ሽራይበን ከዓ ምፅሓፍ ማለት እዩ። ሜንሽን ከዓ ሓንቲ ጎርዞ ጓል እሳ ከም ዝፀሓፈት ይገልፅ ኣሎ። ሕጂ ሽራይበን ከዓ ኣኮዘቲቭ እዩ። ኣኮዘቲቭ እንተ ደኣ ኮይኑ ከዓ ብሪፍ ከዓ ኣርቲክል ናቱ ድያ ወስድ፣ ድያ ከዓ ብኡምብሽትምተ ኣርቲክል ከዓ ኣይነ ንኸውን ማለት እዩ። Er trinkt das Wein ትብል ዘላ ከዓኒ እዛ ቫይን እዚኣ ከዓኒ ኣርቲክል ናታ ድያ ትወስድ። ሕጂ er trinkt das Wein ከዓ ኣይነን ቫይን ከዓ ትብል። ትሪንከን፣ ትሪንክ ትብል ዘሎ ትሪንከን ማለት እዩ። እቲ ኩረንት ፎርም ናቱ ኢንፊኒቲቭ ቨርብ ከዓ ትሪንከን ምስታይ ማለት እዩ። እሱ ቫይን ከም ዝሰተየ ኣይነን ከዓ ትኾን ማለት እዩ። Dann nächste Frage, ich frage das Lehrerin ትብል ዘላ ሌረርን ከዓ ንጓል ኣንስተይቲ ኩሉ ግዜ ንእግረ መንገደይ EN ዝውዳእ ማለት እዩ። ኣብ ቤሩፍ ክኾን ይኽእል ኣብ ገለ ማለት እዩ። ንጓል ኣንስተይቲ ዝውክል ንኣብነት ሼፍ ተልና ሼፊን ከዓ ንብል ኣብ ወዲ ማለት እዩ። ኣብ ስለዚ ጓል ስለ ዝኾነት ሕጂ ማይነ ዲ ትወስድ ኣርቲክል ናታ ከዓ ሽዑ ማይነ፣ ich frage meine Lehrerin መምህረይ ሓቲተያ። ፍራገ ከዓ ፍራገን ምሕታት ማለት እዩ። Und letzte Frage, Verena hat das Kette gefunden. ኬተ ማለት ሰንሰለት ማለት እዩ። ጌፉንደን ከዓ ናይ ፐርፌክት ናይ ፊንደን እዩ። ጌፉንደን ይኸውን። ስለዚ ኬተ ኣርቲክል ናቱ ዲ ይወስድ፣ ኣይነ ከዓ ይኸውን ማለት እዩ። ኣይነ ይኸውን። ስለዚ ገለ ሰላም ምክታል፣ ጽን ኢልኩም ክሳብ ሕጂ ስለ ዝሰማዕኩምኒ የመስግን። ስለ ተተባብዑኒ ዘለኹም ከዓ ብጣዕሚ የመስግን። ናትኩም ሓሳብ ናትኩም ርእይቶ ድማ ብጣዕሚ ደስ ዝብለኒ። ኣብ ሃናፂ ዝኾነ ርእይቶ ሃናፂ ዝኾነ ሓሳብ ድማ ኣብ ኮመንት ሰክሽን ኣቐሚጥኩምለይ ከዓ ደስ ምበለኒ ነይሩ። እታ ቻነል ከዓ ናትኩም ሓገዝ የድልያ። ኣቢኒር ማለት እንተ ደኣ ሳብስክራይብ ጌርኩም ናብ ኣሕዋትኩም ናብ ኣሕዋትና ከዓ ስታይል ተዳ ጌርኩም ከዓ ጽቡቕ ነይሩ ማለት እዩ። ብዝተረፈ ሰላምን ጥዕናን ብኻልእ ትሕዝቶ እስካብ ንራኸብ ኣብ ዘለኹም ሰላምን ጥዕናን ይምነ። Ich wünsche dir, ich wünsche euch einen schönen Tag.